ጉድ፣ ጉድ። በቃ ጉድ። ኣሕዋት፣ እንታይ ኢና ንሰምዕ ኣለና? እንታይ ኢና ንሰምዕ ኣለና ኣሕዋት? ማን ዓርከይ፣ መዘከርታ ኢለ ካራ እትየልካ። ማን ዓርከይ፣ መዘከርታ ኢለ ካራ እትየልካ። እወ፣ ኣነ ዛታ ወይ ደኸ። ብዛዕባ እዚ ክንርኢ ኢና ኣሕዋት፣ እዚ ጥራሕ ኣይኮነን፣ እዚ እውን ኣለና። ዓኽን ንጓል ኣላ ዳ ኣነ ብጭቃ ይሰርሐክን እንድየ። ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ሎማዓንቲ ቪድዮና ብሓደ ኮይንና ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ጾም ገለ መለ፣ ኩሉ ቦትኡ እዩ። ተመስገን። እሱ ይሳን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ኢሂን ሚሂን ክንበሃል ኣብ ቦታና ተረኺብና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል ዝሓደሽ ዝኾንኩም ሰባት ተሃሊኹም 10,000 ክንኣቱ ዝተወሰነ እዩ ተሪፍና ኢለኩም እየ። እዚኣ ዝተርእየለይ? ያ። እዚኣ ተሪፋትና ኣሕዋት። ስለዚ እንታይ ትገብሩ እኒኩም? ሳብስክራይብ። ሳብስክራይብ ከይገበርኩም ትርእዩ ሰባት ተሃሊኹም ግበሩ። ብምቕጻል ነዛ ቪድዮ እዚኣ ድማ ላይክ፣ ሼር ምግባር ይንረስዕ። ምኽንያቱ ናብ ብዙሓት ሰባት ምንታን ክትበጽሕ ላይክ፣ ሼር ግበርዋ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ ዝተመጀመሪ ቪድዮና ክኾነና ብዚኣ ከጀምረኩም። እንታይ ይብለና ኣሎ እዚ? The accent slips out። እሺ። That's a nice phone case. I know, it's not bad. How much was it? ስክስ። ስክስ። ወይለከ። ኣጆኻ፣ ኣጆኻ። ንፉዕ ዝወደይ። ንፉዕ። ኣቦኻ ከምኡ ዶ? ኣልማዝ፣ ሻሂ ኣምጽኢ። ኣሕዋት፣ ካሊእ መቕረ ችግር የብሉ። እዛ ወይለከ ግንሲ ኣድላይድ ነይሩ። ወይለከ። እሺ ኣሕዋት፣ ሰው እዚ ድማ እንታይ ኢሉና ኣሎ? ሓዳሽ ናይ ምግፋፍ ሲስተም። እሺ። ሰላም ዳ ሓወይ። ኣያኻ ዳ ሓወይ ዳ ዓበይቲ። ኣነ ገፋፊ ይኹንኩ። እዞም ገፈፍቲ ብዚኣ ገይሮም ኸይዶም ነይሩ። ኣነ ካብ ምሕር ደገፍቲ ጋንታታት ትግራይ እየ መፅየ። ጋንታታት ትግራይ ኣብ ኢትዮጵያ ፕሪሚየር ሊግ ብዝገበሮ ኣለዋ ትሑት ምንቅስቃስ ኩሉ ኢና ህዝቢ ትግራይ ኢደ ኢደ ኢልካ ዝዘን ጋንታታት ንምድሓን እዩ እዚ ደገፍ ጎፈንድሚ እየ ከዘጋጅ መፅየ ወዲ ዓበይቲ። ኣነ ከዓ ገፋፍዎ ካብ ወሪድኒ። በቃ ተበሊዕኻ። በቃ ዝሓወይ። ገፋፊ ሲጀመር መን እዩ ዝገፈኩም? ደቂ 80 ክፀንሑ ደቂ 20 ኣይንሞት ኢና ኩሉ ኢና ፈግነል ሰላማዊ ሰልፊ ንውፃእ። መን እዩ ዝገፈና ኣሎ? ንገረኒ ስምኻ ወዲ ዓበይቲ፣ ናብ ዜግነትካ ተዋፃእ። ዘን ጋንታታት ጠፍኣ እየን ኮይነን እኒዋ። መርሓባ፣ እሺ። ስምኻ ንገረኒ። ባህልቢ ዕቑባይ በለለይ። ባህልቢ ዕቑባይ። ዕቑባይ። እሺ። እንካ 50 ቅርሺ። 50 ቅርሺ፣ መርሓ፣ ፊርማ እዚኣ። መርሓ፣ ኣድላይ ዶ ኮይና ፊርማ? እወ። ኣለ፣ እሺ፣ ወንድሜ። ወድነይ፣ እንካ። ሓዞ፣ ታማ። ሓዞ፣ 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 ችግር የለም። ፓትሮል! ዋ። ንሳና ኮነ እኮ፣ ኣይ፣ ፓትሮል! ዋይ፣ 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 ደቀይ፣ ደቀይ። ብፍቓደይ ባ፣ ብፍቓደይ ባ፣ ቀተልዎ፣ ዋይ፣ ደቀይ። ኣታ ንኣኽለ ምናይ። ኣታ እንታይ ይገብራነ? ኣብ ኣርባዕተ ቆልዑ። የስ! ኣርባዕተ ቆልዑ። ሰይተይ ድማ ጥንስቲ እያ። ዋይ፣ ዋይ፣ ዋይ። ወይለይ። እያ፣ እንዳንተኻትካ ደላ። ኣሕዋት፣ ኣነ ልገርመንሲ፣ እዞም ህምዚ ገፈፍቲ፣ እዞም ህምዚ ሽምካ መዝጊቦም ገለ ልገፉኻ፣ ሕጉስ ልብሉሲ ንምንታይ እባ? ለዓና ገፊፍኩም፣ ለዓና ኣጋዲልኩም፣ ስታይ ኢኹም ተግንዩ? ተደሊና ባዕልና ንኣቲና እኮ ናብዚ ኲናት። እንድሕለይ እንደሊ ግንሲ፣ ለይትገድፉና። ዋ። እወ፣ ኣነ ዛታ ወይ ደኸ። እሺ፣ ኣሕዋት፣ ካብዚ ምቕጻል ድማ ሓደ ሓውና፣ ኣነ ስልችው ለለኒ ካብ ናይ ኣደይ ጸርፊ ይብለና ኣሎ። ስልችው ዝበሎ እስቲ። ኣነ ስልቺ ካልበለኒ ናይ ማዘር ጸርፊ ማለት እዩ። ኣብ መንገዲ ብሓደ ላኸድና ላኸድና ንጸንሕ እሞ ካብኡ ዝኾነ ሰብ የግንየና። እዋ፣ ያቲ ዝወድኽስ ኮቢ ዝግዛእ ኢልዎ። እዋ፣ ቁመት ብቻ ዳኾነ ይርኢ ስለየለ ምናምን ምናምን ስሉ ኣብ መፍቲ መንገዲ ዝዘኽሩ ሰብ እናሰምዐ ወላ ልኡሉ ዓልውሉ ወይንዋ። ኣብስ እናሲ ለምንታይ ይህን? ኣብ ገዛና ከም ኬፍና ተደሊኹም በላና እንተደም ጸረፋና ምናምን ምናምን። ኣብ ደገ ግንሲ ኣይትጸረፋና። ንኹልኽን ኣዴታት ሓበሻ ኩልኽን ማለት እዩ። ዋ፣ ሓበሻ ሙለ። ኣብ ደገስ ማክስና ይተሓለፍ። እሺ ኣሕዋት፣ ዝሓውና ልበላ ሰሚዕና ኔና። ማለት ኣይሓሸ፣ ሓቁ እዩ። ኩላተን ኣዴታት ተማኢን ክትገብራ። ማለት ምስ ዝኾነ ሰብ ተራኸባና ከለኸን፣ ዋይ፣ ቁመት ብቻ እዩ ተሰሊዑ እምበይ ዚታይ፣ ቁም ነገር ለይብሉ። ሓደ ሃሳስ እኮ እዩ ግዛዕ ትብላ። ግን ማለት እዩ፣ ዝሓቂ እንታይ ድያ መሲልኩም ኣሕዋት? ነዴታትና ኩሉ ግዜ ቆልዑ ኮይና ኢና ንረአየን። ዋላ 1,000 ግዜ ንእረግ፣ ዋላ ዓበይቲ ንኹን፣ ቆልዑ ኮይና ኢና ንረአየን። ምኽንያቱ ካብ ብቆልዑትና ስለ ዝፈልጣና ማለት እዩ። እዚኣ ኢልና ንሓዛ። እምቤ፣ ዝሓወይ፣ ሃሲስኻ ኢኹም። እወ፣ ኣነ ዛታ ወይ ደኸ። እሺ፣ ኣሕዋት፣ ኣብዚ ድማ እንታይ ይብለና ኣሎ? ጉዕዞ ናብ ሙቐት። እሺ። ሮባ፣ ሮባ። ዋ፣ ሞኸ። እንታይ ደኣ ናይ ኣኺ ኩልኩል ትብል ዘለኻ? ዋ፣ እታ ወደይ ይኸድ ኣለኹ። ኣብ ዓድናማ ንፋስ በዚሑ ገለስ፣ እቶም ዓበይቲ ድማ ንፋስ ክብሉ ተለስ፣ ጽቡቕ ኣይኮነን ገለ ኢሎም እሞ፣ ይኸድ ኣለኹ። ዋ፣ ናበይ ደኣ? ዋ፣ ናብ ሙቐት ዘለዎ ዓዲ፣ ናብ ሃሩር ዘለዎ ዓዲ ይኸድ ኣለኹ። ጃኬት ደሪበ፣ ኮቦርታ ደሪበ፣ ሙቕ ምስ በለ፣ ኩነታት ጽቡቕ ትኾን እያ ኢሎማ፣ ናብኡ ይኸድ ኣለኹ። ዝሮ ናብ ሙቐት ዘለዎ ዓዲ ጽቡቕ እዩ። ኣሪፍ። ዝሓወይ፣ ኩላትና ኢና ናብ ሙቐት ክንኸድ ንደሊ ኣለና። ንፋስ ሓይሉ፣ ንፋስ ሓይሉ ዝሓወይ። ተኺልካ ውሰደና፣ ምሳኻ ውሰደና፣ በይንኻ ኣይትኸድ። ጋይስ፣ እሺ። እስከ ሳዕስዒት ናይዞም ኬፍ ዘለዎም ቆልዑ ረኣዩ እሞ፣ ናይ ሕቡሽ ኮመንት ከንብበልኩም እየ። እሺ። ናብ ዓለና ንገብር፣ እሺ። ቀጽልሉ ኣሕዋት፣ መንግስቲ ንዓኹም ርእዩ ጦርነት እንተቖመልና። ረድኤት ከይቋረጽ ትገብርዎ ዘለኹም ጻዕሪ ፈትየ። ብሓቂ፣ ብሓቂ ፈቲና ኢና። ይቐጽል። ጽቡቕ ስራሕ እዩ። ዓለም ክርእየና እኒአዎ ኣብ ሽግር ከም ዘለና። እዚኦም ሓደስቲ ይኮኑን። ኣብ ናይ ፕላምፕሌት ማስታወቅያ ርእየዮም ነይረ። ኣብ ናይ ዓጸቦ ማለት ከ። ኣነ ደ ሰብ ይፈልጦም ኢላ ኣለኹ ነይረ ኣጋጣሚ። ኣታ ኣቦኻን ኣዴኻን ክፈትሑ ከለዉ ንዓኻ ድዮም ተማቒሎም? ኣብ ዳሽን ባንክ ስጋኻ ዲኻ ትቑጥብ ዘለኻ? ዝቕጠብ ገንዘብ ዘይረኸብናስ ዝቕጠብ ስጋ። ዋየ፣ ዋየ። ዋየ። ቁሪ ከይኣትየካ ክብለካ ኢለ ነይረስ፣ ለከ ይስሕተካ እዩ። በስመ ኣብ። ኧረ ስሬኻ ከይተረፈ ገጹ ጸዊጉ። ኧረ ሞይትኹ። እዛ ማዕተብ ጌራ ዘላስ ሰለስተ ጣንጡ ተመጢጠና ደሪቓ ትሓድር። ተዓዲልካ ዝሓወይ። እንተ ሓሚምካስ ኤክስሬይ መርመራ ኣየድልየካን እዩ። ከም ናይ እንቁላሊሕ፣ ከም ናይ እንቋቑሖ ማለት እዩ። ናብ ጸሓይ ገጽ ጌርካ ሕማምካ ብቐሊሉ ክትፈልጥ ትኽእል ኢኻ። ዋየ፣ ዋየ፣ ና ኮመንት ሰባት ግን በስመ ኣብ። እሺ ኣሕዋት፣ ካብዚ ምቕጻል ዘርእየኩም ቪድዮ ማለት እዩ፣ ቲክቶክ እንታይ ዓይነት ዓቕላም ምዃኑ እየ ተዓዚበ ኣነ። እንታይ ዓይነት ዓቕላም እዩ ቲክቶክ? ንረኣያ እዛ ሓፍትና። ኣቱም ኮመንት ኣቲኹም ትጸርፉኒ ኣለኹም እያ። ኣቱም ኮመንት ኣቲኹም ትጸርፉኒ ኣለኹም እያ። ፈጣሪ መስተውዓሊ ስነ ልቦና ይሃብኩም እየ። ለለየ፣ ለለየ። ኣለሉ። እዛ ሓፍቲ፣ ኣነ ከመይ ኢለ ብለኪ ኣሎ? እንታይ ትፍጢሩ? ኣረድእና መጀመርያ እሞ። እንታይ ትፍጢሩ? ከመይ ኢለ ብላ ኣሎ ኣሕዋት? ኣቱም ኮመንት ኣቲኹም ትጸርፉኒ ኣለኹም እያ። ኣቱም ኮመንት ኣቲኹም ትጸርፉኒ ኣለኹም እያ። ፈጣሪ መስተውዓሊ ስነ ልቦና ይሃብኩም እየ። ለለየ፣ ለለየ። ኣለሉ። ኣቱም ኮመንት ኣቲኹም ተድንቑኒ እየ። ኣቱም ኮመንት ኣቲኹም ተድንቑኒ እየ። ጭራሽ ለድንቑኹን እዮም። ወይ ኣነ። ካብ ሕጂ ክረምቲ ማይ ፎሎወርኩም እዩ ዝዕልኹም እየ። ላለየ፣ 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 ላለየ። ቅድሞትኩም ዝጥሕበኒ እያ። ካብዘን 10,000 ምስ ኣተኹ ቅርሺ 50፣ ቅርሺ 50 ቅርሺ ህብኩም እያ። ኣቱም ተድንቑኒ እየ። ላለየ፣ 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 ላለየ። ይገርመኩም ኣሕዋት፣ ማለት እዛ ሓፍትና እዚኣ ሲ፣ እዚ ዘድንቕዋ ሰባት እውን ኣለዉ እዮም። ኣጆኺ ቀጽልሉ፣ ጽቡቕ ኣለኺ ዝብልዋ ሰባት ከም ዘለዉ ትነግረና ኣላ። በይዛኹም፣ እስኻትኩም ገዲድኩምና። ማለት፣ ዘይተረደእኩም ነገር እንታይ ድዩ መሲልኩም ኣሕዋት? እንደይ ሰብ ካርዲ ተለቂሑ ቲክቶክ ይኣትዩ። እንደይ ሰብ ካርዲ ተለቂሑ ኣትዩ እዚ ክርኢ ተሎ ግን፣ ሞት። ዕብዳን። እወይ፣ ኣነ ዛታ ወይ ደቕ። ግን ኣሕዋት ናይ ቲክቶክ ጽላለ ብዘይወዳእናን። ማለት ዝሓውና እዚ እውን ከርእየኩም ተዓገሱ ግን። በቃ ጥሩሕ መጺና እዚ ኸዓ ኣሕዋት፣ ማለት ጥሩሕ መጺና። በቃ እኮ፣ በቃ እኮ። ወዲና እኮ። ሰላም። ይኣኽለና ኣሕዋት፣ ይኣኽለና እዩ። ማለት ኣወዳት ኣሕዋተይ እናተሓጋገዝና፣ ብዘለና ክዳን እናሓገዝና፣ ንኣሕዋትና ንዘይብሎም እናሓገዝና። ብምቕጻል ዝሓወይ ቅድሚ ቲክቶክ ምኽፋትካ ክዳን ተኸደን። ጥራሕኻ ኣይትምጸና ናብዚ። እዚ ጥራሕኻ ዝምጽኦ ቦታ ኣይኮነን። መጽናዕቲ ከም ዝገልጽዎ እንተ ደኣ ኮይኑ፣ ጸገማትካን ሽግራትካን ካብ ሰባት ምስ ነብስኻ ኣዚኻ እንተ ደኣ ግዜ ኣሕሊፍካን ተዘራሪብካን ኣዚኻ በሊሕ ክትከውን ከም እትኽእል ይገልጹ። እዚ ማለት ድማ ጸገማትካ ሞር ምስ ካልኦት ሰባት ካብ ምፍታሕ ሓሊፉ ባዕልኻ ብነብስኻን መፍትሒ ክትረኽበሎም ኣብ ትኽእለሉ ግዜ ኣዚኻ ብልሒ እናወሰኽካ ክትከይድ ከም እትኽእል እዮም ዝገልጹ። ኣብዚ እንታይ ርእይቶ ኣለኩም? እሺ ኣሕዋት፣ ዝሓውና ዝበለና ሰሚዕና ኢና። ማለት ጸገማትካ ክትፈትሕሲ ምስ ባዕልኻ ብልተዛረብካ ቁጽሪ ኢኻ በሊሕ ትኸውን ገለ ኢሉ ኣሎ። ንሕና ግንስ ሓደ ሓደ ሰባት በይኖም ክንዛረቡ ኣብ ማእከል ጽርግያ ክንሪኦም ኢና። ማለት ንሪኦም ኢና ዶ በይኖም ክዛረቡ ገለ፣ ውይ ዓቢዱ፣ ኣይጠዓየን ገለ ንብል። ልዕለይና እዮም ብሉሓት ማለት እዩ፣ ኣሕዋት ተረዲእኩም። ስለዚ ኣብ መንገዲ እናኸድኩም ዋላ ምስ ባዕልኩም ዋግዑ፣ ዋላ ብጎንኹም ሰብ ይሃሉ። ምስ ባዕልኩም። Oh my God! እሺ ኣሕዋት፣ እስካብ ብምቕጻል ድማ ዝኾነ ሕቶ ክሓተኩም፣ ኣብ ናይ ኤርትራ ኣርቲስታት ሲ፣ ካብ ናይ ኤርትራ ንፈልጦም ተዋሳእቲ፣ ካብ ቀደም ንፈልጣ ዘይኣረገት መን ኣላ? ማለት ካብ ቀደም ንፈልጣ ሲ ክሳብ እዚ ዘይኣረገት ዘክሩ። እዛ ቪድዮ እዚኣ ሪኣ ካብ ብነብሰይ ብተፈጥሮይ ከምኡ ዓይነት ሰባት ኣለዉ፣ ቀልጢፎም ዘይቅየሩ። ገሊኦም ከዓ ቅድሚ 10 ዓመት ዓበይቲ ኮይኖም ዝስምዑኻ ክሳብ ሕጂ ኸ ዓበይቲ ኣለዉ። ኣነ እውን የስተብህል እየ ከምኢታት። ኣነ ግን ከምዚ ካብቶም ዘይቅየሩ ዓይነት ሰባት እየ። ብዙሕ ሰብ ከምኡ ሓተኒ እዩ። ምክንያቱ ሕጂ እዞም ምሳይ ዝሰርሑ ሲ ኣዚ ብብዙሕ ወላ ኣይኹን ሲ እዞም ኣወዳታት ቀርተይ ኮይኖም ዝሰርሑ ሲ ብዕድመ ዘብሎም እየ ኣነ ድበልፆም እየ። ግን ምሳይ ክሰርሑ ከለዉ ኩሎም ከምኡ ብሉኒ። ሕጂ ኣብ ተፈጥሮ ናተይ ካልኣይ ነገር ብጣዕሚ እየ ዝጥንቀቕ ኣነ። ከምዚ ስፖርት ሰርሕ እየ ብዘይ ቀልዓለም ዳይት ገብረ እየ። ዝሪኦም ኣለዉ ደቂ 52 ዓመት ኮይኖም ሲ ምስ ደቂ 17 ኢንትሮዲሲን ኣክትረስ ኢሎም ዝእትወን መብዛሕትኡ ዝከታተሎስ ዝፈትዎ ኣሎ ተዋሳኢ ባዚጋር። ንሱ ሕጂ ወዲ 54 ዓመት ገሎ ኮይኑ ኣሎ፣ ግን ወዲ 30 ዓመት እዩ ዝመስል። ምስ ደቂ 17 ዓመት ኢኻ ትሰርሕ። ይዋሳእ። ይዋሳእ። ሕጂ ቁሩብ ነብስኻ እኮ ዝኾነ እታ ገጽካ እያ መስለኒ። እንደገና እቲ ገለመለ ድገብሮ ደኣ ንእሽተይ እየ መስለኒ ከይኮነ ኣብቲ ኣክቲንግ ምሽ ዶ? እቲ ገለመለ ትገብርዮ ገለ I don't know ምሽ ኣሎ። ግን ከም ዝበልክዮ ብነብሱ ዘይኣርግ ሰብ ኣሎ። ዘይኣርግ ሰብ ቀልጢፉስ ለውጢ ሕጂ ሲ ካብቲ ኣነ ንስኻ እንፋለጥ ሲ። እሺ ኣሕዋት፣ እዛ ቪድዮ ምዝራና እያ ማለት ኣብዚ ጉዳይ ሲ ሓደ ሓደ ሰባት ኣለዉ ዘይኣርጉ፣ ማለት ኣብቲ ዕድመኦም ዋላ ዓብዮም ሲ ንእሽተይ ዝነኣሱ ይመስሉ፣ ማለት ኣናእሽተይ ይመስሉ ክትሪኦም ተለኻ። እዚ ነገር እዚ ግን ተፈጥሮ ድዩ ወይስ ንባዕልኻ ትገብሮ ዓይነት ትሪት እዩ? እስቲ እዚኣ ትፈልጦ ኣሕዋት ኣብ ኮመንት ንገሩና። ንባዕልኻ ብጣዕሚ ትሪት ትገብር ተለኻ ዲኻ ትዓቢ ከለኻ ብዙሕ ዘይትኣርግ ወይስ ተፈጥሮ እውን ኣሎ እዩ ከምኡ? ማለት ዓብዮም ኣናእሽተይ ይመስሉ። እስቲ እዚኣ ኮመንት። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ክምርዖ እየ ኢልኻ ፕራንክ ትገብሮም ተለኻ ንወለዲ። እሺ። ሄሎ። ያዝ ወደይ፣ ክምርዐ እየ፣ ጾም ይውጻእ እሞ ክምርዐ እየ። ዋይ ተመስገን፣ ተመስገን ስላሴ። እሰይ፣ እሰይ፣ ተመስገን። ተመስገን፣ ተመስገን። ጓል መን ኸ እያ? ኣሜሪካዊት እያ። ዋይ። ዕልል። ኣታ መሐጎስ ወለዱ። ሄሎ። ተመስገን። ፕራንክ በሉ ገይረኩም። ኣጥፍኡኻ። እምበይ ፕራንክ እያ። ኣጥፍኡኻ። ዋይ ተመስገን። ስላሴ ኣነ የተረድእኒ እንታይ እዩ ፕራንክ ማለት? ኣቱም ንስኹም እንግሊሽ ዘይተማሃርኩም ወይ እንግሊሽ ዘይትፈልጡ፣ ኣነማ እንግሊሽ ጠዋዕዳ ኾንኩ። ፕራንክ ማለት ማ ዶክተር እያ ይብለኩም ኣሎ። ሰይ በሉ። ማዘር ሱቕ ለይትብላ። ኣይፈልጥ እኮ ይበሃል እኮ እዩ፣ ዋ። ኧረ ፕራንክ ማለት እንደ ቀልዲ የለኩም። ኣይ ቀልዲ ማለት ክትምርዐ ኢኻ ልፕራንክ ተይፈተኻ። ለማን ኣላ ስላሴ ትምርዐ ኢኻ፣ ትምርዐ ኢኻ ልፕራንክ። ኣነ ምስ ዘም ወለዲ እየ ዝሓወይ። ማለት ንፕራንክ ትምርዓ ኢኻ ግዴታ። ፕራንክ ከይተመርዓኻ ናብዚ ገዛ ኣይነትየካይ። እንታይ ደኣ ጠፊእኻ ደኣ? ኮፍ በል፣ ኣጉዕድ እስኪ፣ ኣጉዕድ፣ ኣጉዕድ ናይ ሕማም፣ ኣጉዕድ። ኣታ ኣጉዕድ እንዳ ኣታ ናይ ሕማም፣ ኣታ ከመይ ድየ ናፊቐካ ቀኒየ ዓደይ ጠመን። ተረዲእካ? ሓረጉ፣ ጀምዓይ ጀይብሎ እስከ ንዕ ሰላም በልያ። ኣያ ክፍላይ፣ ከመይ ኢልካ ቀኒኻ? ከመይ ኣለኻ? ደሓን ዶ ቀኒኹም? ደሓን ዶ ኣለኻ? ከመይ ኣለኻ? መስገን። ያደይ ተመትማራ ናፊቐካ ቀኒየ። ኣታ ሓረጉ፣ በርሀ ድዩ? ስማዕ እስከ፣ እንታይ ደኣ እታ ቁዙፍካ ደኣ ኣብዛ ናይ ቁዙፈይ ዕቁብ ገለ ደጀ የበዳ። ደሓርካ ንዓኻስ ኣብቲ ቪየትናማስ ዳዕዋ ገለ ትገብረልካ ኣላ። ኣታ ከመይ ኢኻ ተብሎ ዘለኻ ሰብ? እንታይ ኢኻ ትብል ዘለኻ? ስማዕ እሞ ደሓርካ እታ ኣድግኻስ ማራ ኢላላ ጌማ ዓንዱ ኣቐጥቅጦ። ሽም ዲዳ እንታይ እያ ዘራብ ደም ገይራ ኣሕዋት? ኣታ፣ ኣንቲ እንታይ ኮይኑ? እንታይ ወሪድዎ? ማራ ናፊቐካ ከዕልለካ ኢለስ ጀምዓ ኣኪበ ገለ መለ ገለ ተረዲኻ ኣላ። ንስኻስ ንባሕሪ ጠሊዑ ኣሎ ገለ ኢሎም ሓኪም ደይከውን ኣነ እንዳናነፈቕኩኻ። ኣታ ክንከይድ ዶ እንታይ ኮይኑ እቶም ሰባት? ንዕስከ ሓረግ መሬሳ ትጨርም ዶ? ንዕስከ ምጽሉ መሬሳ። ኣይ፣ ኣይ፣ ደሓን ትትረፎም። ቅኒ ኢሉ እንዲ ምጥጥ ኢሉ ስዋ ደሓን ትትረፎም። ኣታ ዘረዊ መጢጥካ ዘሎ ሓደ ስደለ ምኾነ። ዋ፣ ከመይ ኢኻ ትኸውን ዘለኻ? እንታይ ደኽለፍልፈካ ዘሎ? ወዲ ሾ ኮይኑ፣ ወዲ ሾ። ፌሊፕ። እወ፣ ናብቲ ዝበልፅ። ናተይ ናይ ወዲ ሓወይ ገላቢጥና ጨሪምና። ንሱ፣ ኣነ ኸኣ ኮይና። ሸሓት፣ እዛ ቪድዮ ብረና እያ፣ እዛ ሓፍትና ብጣዕሚ እያ ትኽእል። እዚኣ ክነግራ ይደሊ። ስእሉ ከሰርሐልና ቲክቶክ ከይተቋርፂ። እሺ ኣሕዋት፣ ካብዚ ምቕፃል ንሪኣ ቪድዮ፣ ብፍላይ ድማ ንኣዋልድ ኣሕዋትና እያ ትኾን። እንታይ ይብለና ኣሎ? ኣጆኺ ሓፍተይ ወይ ድማ ጓለይ። እሺ። ኣጆኺ። ጓል መን ዲኺ? ጓል ትኸብር ወላዲ፣ ጓል ኣቦኣ እንዲኺ። ጓል ተኸብርቲ ወላዲት፣ ጓል ኣዲኣ ኢኺ። ንስኺ እኮ ኣብ መንጎ ኣሕዋታ ተኸቢርክን ተፈቒርክን ዝዓበኺ ኢኺ። ኣቲ ብሩር፣ ኣቲ ኣልማዝ፣ ኣቲ ዕንቂ፣ እረ ካብኡ ንላዕሊ ኢኺ። ብኸመይ ከ ክገልጸኪ? ኣቲ ጽብቕቲ፣ ፈቲኖም ዶ ሓቀይ ከውድቑ፣ ከብክዩ፣ ከድንኑ ንዓኺ? እስኺ ግና ኣይትወድቅን ኢኺ። እኳ ደኣ ክትብርትዒ ኢኺ። ኣቲ ጽብቕተይ፣ ኣጆኺ። ብዘይረብሕ ነገር፣ ብዘይጠቅም ነገር ርእስኺ ኣይተድንኒ። ንስኺ እኮ ጅግና ኢኺ። ኣቲ ጥሒሳ፣ ክንደይ ዝጠሓስኪ፣ ኣቲ ብርትዕቲ፣ ኣቲ ጅግና፣ ጅግና ጓል ኣንስተይቲ። ኣከዳድናኺ ጽቡቕ፣ ኣዘራርባኺ ጽቡቕ፣ ምዕርግቲ፣ ኣረጋግጻኺ ጽቡቕ፣ ጽብቕቲ ጓል ኣንስተይቲ። ኣጆኺ፣ ኣጆኺ፣ ንስኺ ሕሉፍኪ ይገልጸክን እዩ። ንስኺ ብርትዕቲ ኢኺ። ንስኺ ጅግና ኢኺ። ንስኺ ክንደይ ደይጠሓስኪ፣ ክንደይ ደይጠሓስኪ፣ ክንደይ ሰጊርኪ ደይመጸኪ። ንስኺ እኮ ጅግና ኢኺ። ንዓኺ መን መስለኪ? ንስኺ ካብቲ ትደልይዮ ንላዕሊ ኢኺ። ንስኺ ብዕንቂ ትግመቲ፣ በልማዝ ኣይትግመቲ፣ ብወርቂ ትግመቲ። ንስኺ ካብኡ ንላዕሊ ኢኺ። ንስኺ ዓለም ኢኺ። ንስኺ ኣደ ኢኺ። ንስኺ ሃገር ኢኺ። መስመይኺ ኩሉ ንዓኺ። ክብርቲ ምዃንኪ በዚ ፍለጢ። ነገራት ኩሉ ይስመ ብኣኺ። ኣቲ ጽብቕቲ፣ ጽብቕቲ ጓል ኣንስተይቲ፣ ኣቲ ጽብቕቲ ጓል ሂዋን፣ ጓል ኣዲኣ፣ ኣጆኺ። እሺ ኣሕዋት፣ ብፍላይ ድማ ኣዋልድ ኣሕዋተይ ማለት እዩ። እዛ ቪድዮ ከም ዝፈተኽንኣ ተስፋ ይገብር። ማለት ኣብ ቲክቶክ ረኺበያ ንዓኽን ክብል እየ ምፅእያ። እስቲ ተፈቲኽንኣ ኣብ ኮመንት ኣቲኽን ንዘን ኣዲና ኣመስግንኣ ኣብ ኮመንት። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ ድማ ኣብ ላይቭ ዝግበሩ ዘለዉ ጉዳት ኣብ ቲክቶክ ኣብ ላይቭ እስቲ ንስማዕ እዚ። ወርቀተ ፈሳዊ ነሳ ኣብ ቅድሜኺ ሞዴል እያ፣ ተረዲእኽኒ? እዋ። ጓል ኣላዳ ኣነ ብጭቃ፣ ንዓኽን ንጓል ኣላዳ ኣነ ብጭቃ ይሰርሐክን እንድየ። ሲሪየስሊ? ሪሊ? ሞዴል ከ ይኸስብኒ? ኣደይ ትሙት ኣነ ብጭቃ ይሰርሐክን ንድወኽን። ንኽልቴኽን ብጭቃ ይሰርሐክን ኣነ። ኣደይ ትሙት ብጭቃ ይሰርሐክን። ኣነ እኮ ጥዑይ መልክዕ ከም ዘለዋ፣ እስቲ ጓለይ ከርናፍ ጀበና ዝመስል መልክዕ ሒዝኪ እስቲ ጓለይ። ኣነ ደኣ ቆንጆ እንድየ፣ ታሕደግ እሞ ከንፈር ብቻ ትጎድለኒ፣ ዘውድኒ ኣነ፣ ላዕለወይቲ ከንፈር ድርብ ዘውቀት እምበር፣ ካብ ስኒ ስኒ። ሸላ። ማን ይጋዕርክ መዘከርታ ኢለ ካራ እትልካ። ያው ትፈልጥ ኸንሰ። ትቐትለካ እንተለ ጎደርኻ ምተቐልካ፣ ግን መዘከር። ዋ፣ ካራ ድዩ ዘለ? ማን ይጋዕርክ መዘከርታ ኢለ ካራ እትልካ። ያው ትፈልጥ ኸንሰ። ትቐትለካ እንተለ ጎደርኻ ምተቐልካ፣ ግን መዘከርታ እዩ። ካልእ ዝቐትለልናዮም ዘይትርእየና ደኣ፣ ክንደይ ሕማቕ ነገርና። ኣምላኽ ይፈራድና። ወዲ ሰብ ደኣ ዝፈርደና ንኾን እሞ ሎሚ ደመትና። እዋ፣ ሓቂ ንዛረብ እንተኾይና፣ ሓቂ ንዛረብ እንተኾይና፣ እንቋዕ ሰብ ኣይ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሺ፣ ሓዚ ዝረኹም ሰባት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ቀጻሊ ብኻልእ ቪድዮ እስካ ንራኸብ። በብዘለኹምዎ ሰላም ኩለይ ይመችኹም። ሰናይ ንዓኹም።